ሰላም ንዓኻትኩም ይኹን ክቡራት ተኸታተልቲ ኣገልግሎት ማእዘር ሰማይ ከመይ ቀኒኹም ኣለኹም ሕጂ ምሳኹም ዘለኹ ሓፍትኩም ኣገልጋሊ ሰናይት ዕቑባ ስላሴ እየ ሒዘልኩም መፂአ ዘለኹ መደብ ድማ ናበይ ገፅና ንኸይድ ኣለና ንነዊሕ ዓመታት ሒዝናዮ ኦልሞስት ዳርጋ ካብ 22 ጀሚርና ክሳብ ሕጂ ሒዝናዮ ንኸይድ ኣለና ኣብ ዝሓለፈ ሰሙን ቅድሚ እዚኣ ክሪፕቶ ካረንሲ ወይ ድማ ሰንትራል ዲጂታል ካረንሲ እንታይ እዩ ኣብ ባንክ እንተተኣታትዩ እንታይ እዩ ዝብል ርኢና መፂና ነርና ኣብ መወዳእታ ዝዓፀናዮ ድማ እዚ ሰንትራል ባንክ ወይ ድማ እዚ ዲጂታል ካረንሲ ዝብል ሓደ ሰብ ተተቋፃፂርዎ ሓደ ጨካ እንተተቋፃፂሮስ ዓለም እንታይ ክትወልድ እያ እንታይ ክትከውን እያ ዝብል ናይ ብዙሓት ምሁራት ኢኮኖሚስት ናይ መፅሓፍ ቅዱስና ምሁራት ዝጭነቕሉ ዘለዉ ጉዳይ ምዃኑ ርኢና ነርና ኣብዛ ናይ ሕጂ ስላይድ ድማ ብኣኣ ክጅምረ ቶታል ኮንትሮል ኦቨር ፒፕልስ ላይቭስ ኢሉ ሕጂ አንተ ወይ እንታይ እንዳበልና መፂና ንሃገራት ክቆፃፀረን ይኽእል እቲ ዲክታተር እንተደኣ ነቲ ክሪፕቶ ካረንሲ ወይ ነቲ ዲጂታል ካረንሲ ተቆፃፂርዎ ንሃገር እውን ክቆፃፀራ ይኽእል ኢልና ነርና ሕጂ ድማ ንሰባት ብውልቀ መኻመን ኣፀቢቑ ክቆፃፀሮም ይኽእል እዩ እንታይ ክገብር ይኽእል ዲክታተር ዊዝ ኮንትሮል ኦቨር ዲጂታል ማኒ ኩድ ምናልባት ይድብል ደሎ ፍሪዝ ኦር ሲዝ ዮር ፈንድስ ናትካ ፈንድ ክዓፅዎ ይኽእል እዩ ጂ ንኣብነት ንዓይ ሰብ ናይ ደቀን እንዳ ምሕረስ ክገብር እየ እንተደኣ ኢለ ነቲ ምሕረስ ዘድልየኒ ነገራት ፈንድ እንድሕር ደኣ ይመፃኒ ነይሩ እሞ ምናልባት ንኣምላኽ ዝኣምን እንተኮይነ እዚ ፈንዲ እዚ ከይልቀቐላ ኢሉ ልኩት ከብላ ይኽእል እዩ ዘረባ የድልዮኒ ፕሮግራምድ ስለ ዝኾነ እቲ ነቲ ሰንትራል ሒዝዎ ዘሎ ኤኣይ እንተደኣ ኮይኑ ሰብ ተኮይኑ እውን ከምኡ ግበር ስለ ዝበሃል ሲዝ ክገብሮ ይኽእል እዩ ሪስትሪክት ስፐንዲን ኢሉሎ ፓኒሽን ዲስተንት ይቐፅዓካ ድማ ክቐፅዓካ ዝኽእል እዩ በቃ እንታይ ብምንታይ ተደኣ ኢልና ዲናይ ፋይናንሻል ሰርቪስ ቱ ፖለቲካል ኦፒኒየንስ በቃ ፖለቲካል ስለ ዘይተሰማዕኽዎ ጥራይ እንታይ ክገብረኒ ይኽእል እዩ እቲ ናተይ ኣካውንት ክዓፅዎ ይኽእል እዩ ከምኡ እናበለ ይኸይድ ኢኮኖሚክ ማኒፕሌሽን ኤንድ ኢንኢኳሊቲ ሕጂ ዝገርመኩም ነገር ሕጂ ዓለም ክትዛረበና ከላ ማዕርነት ዲሞክራሲ ብዙሕ ነገር እዩ ዝበሃል ከምቲ ዓንተ ወይ ዝበልኩም ግን ሰንትራል ባንክ ሲስተም ኣብ ዘላ ዓለም እዩ ኣብ ቅድሚ ትማሊ ገለ ኣብ ዝሓለፈ ይሪኦ ነይረ ፕሬዚዳንት ትራምፕ ንባዕሉ ኣሜሪካ እንተር ደኣ ክትዓቢ ኮይናሲ ነዚ ሰንትራል ባንክ ክትሕዞ ክትቆፃፀሮ ክትክእል ኣለዋ ይብል ክስጋብ ዝበሃል ተበፂሑ ኣሎ ሕጂ ተን ሃገራት ብኦፊሻሊ ብመንግስቲ ደረጃ ኣይሓዞን ከምቲ ብቀዳማይ ዝበልኩም ግን ብሪሰርች ብፓይሎት ሒዞን ኣለዋ ቻይና ኣብ ብዙሓት ከተማታት እዚ ሰንትራል ባንክ ኣተኣታትያ ኣላ ሰንትራል ሎካል ባንክ ኣተኣታትያ ኣላ እጂ እንዳተለምደ ይኸይድ ኣሎ ኣፍሪቃ ድማ ኢትዮጵያ ንባዕላ ተጋውሖላ እዚ ኣብ ኣፍሪቃ እውን ተኣታትዩ ኣሎ ማለት እዩ ሪዳይረክት ከዓ ክገብሮ ይኽእል እዩ ነቲ ፈንድስ ናትካሲ ካልኣይ ግምት ክገብረሉ ይኽእል እዩ ካልኦት ሂቦምካ ክነሶምሲ እቲ ሰንትራል ባንክ እንተደኣ ዘይተሰሚዕሉ ግን ዳግመ ግምት ክገብረሉ ይኽእል እዩ ማለት እዩ ኮንትሮል ኢንፍሌሽን ኦር ዲፍሌሽን ኣት ዊል እንተደልዩ ሕጂ ዲፍሌሽን ንፈልጦ ኢና ናይቲ ገንዘብካ ናይ ምግዛእ ዓቕሚ ምንቁልቋል ወይ ድማ ምስቲ ዕዳጋ ዘይምስማዕ ማለት ሕጂ ኣብቲ ሰንትራል ዲጂታል ተደኣ ኮይኑ እንተደልዩ ክውስኮ ይኽእል እዩ እንተደልዩ ከጉድሎ ይኽእል እዩ ከምቲ ዓንተ ወይ ዝበልኩ ኣብ መፅሓፍ ቅዱስና ሕጂ ብቁፅሪ ሰብ ይብሎ ሲምፕል እንዲ ዝመስለካ እታ ረኣይ 13 ቀላል ነገር እያ ትመስለካ እቲ ቁፅሪ ድማ 666 ብቁፅሪ ሰብ ይብለካ ሕጂ ቀደም ወረቐት ገዛእና ፀኒሕ ነይሩ ቅድሚ ወርቂ ገዚእና ድሓደ ወረቐት ገዚእና ሕጂ ድማ ቁፅሪ ክገዛእና እዩ ማለት እዩ ንኩላትና ደቂ ሰባት ወረቐት ከሎ ከዓ ሽግር ኣይነበሮን ከምቲ ዓንተ ወይ ዝበልኩም እገዳ ይግበረልካ ካሊእ ሚንስ ትጥቀም ነርካ ኢኻ ኩሉ ገንዘብ ዲጂታል ተኮይኑ ግን ምንም ሚንስ ክትጥቀም ኣይትኽእልን ኢኻ እገዳ ተገይሩልካ ዋላ ንበይንኻ ኣይሰግድን ኢልካ ኣብ ትበፅሖ ነገር የብልካን ማለት እዩ እዚ ሕጂ ዋላቶም ሃብታማት ሃገራት ክቃወምዎ ፀኒሖም ሕጂ ግን ይቕበልዎ ኣለዉ እንታይ ይገብሩ ግን መን ይሓዛ እታ ሰንትራል ባንክሲ መን ይቆፃፀራ ኣብቲ ዝሓለፈ ሰሙን ኣይኤምኤፍን ወርልድ ባንክን ሲ ኣብኡ ከነእትዎ ኣለና ሰንተር ክንገብሮ ኣለና እዚ ዲጂታል ኢለን ኦልሬዲ ጀሚረን ኣለዋ ክገብረኦ እውን ይኮናይን ዝብል እምነት ኣለኒ ኢኮኖሚክ ፓወር ውድ ኖ ሎንገር ቢ ማርኬት ጌራይብን ዝገርመኩም ነገር ሕጂ ዕዳጋሲ ብኢኮኖሚ እዩ ዝዝወር ፀኒሑ ክሳብ ሕጂ ማለት እዩ ብኢኮኖሚ ማለት ብኢኮኖሚ ዝማዕበለ ሃገራት ነቲ ናተን ሸቐጥ ንሰን ድራይቭ ይገብርኦ ዶላር ዲራይቭ ገብረካ ከምኡ ነይሩ ኖሞር ግን ድሕሪ ሕጂ ግን ሰንትራል እንድሕር ደኣ ኣኽቲ ባንክ እዚ ዲጂታል ባንክ ብምእኩል ተታሒዙ ብሓደ ዲክታተር ተታሒዙ ግን እዚ እውን
ድሕሪ ቁርብ መዓልቲ ዓለምና ሕልሚ ክኸውን እዩ ማለት እዩ it would be centrally manipulated for political purpose ሕጂ ይሕመና ኣሎ ሓንቲ ሃገር ንኣብነት ስዑድ ዓረብ ሓንቲ ሓደ ሰብ ንድሕር ክዝሙ ተረኺቡ ይቕንፀል ይበሃል መሰል ደቂ ሰባት ይገሃስ ኣሎ ንሳ ሓንቲ ናይ ኣፍሪቃ ሃገር ተገይራታ ግን እገዳ ይግበረላ ማለት እዩ ሕጂ እንድሕር ሓደ ሰብ ኮንትሮል ገይርዎ እንታይ ክኸውን ይኸዓ ብጣዕሚ ዘሰክፈካ ነገር ማለት እዩ ሕጂ ገንዘብ ኤክስቼንጅ ምዃኑ ተሪፉቲ ዲጂታል ገንዘብ ሲ ፖለቲካውን ክኸውን ይኽእል እዩ ተሞኪርናዮ ስለ ዝኾንና ማለት እዩ ኖ ሪሶርስ ኖ ኣካውንታብሊቲ እቲ ዘፍራሕካ ነገር እዚ ዝበልኩም እዚ ሓደ ዲክታተር ብገለ ኣጋጣሚ እዛ ዲጂታል ካረንሲ ወይ ድማ ሰንትራል ባንክ እንተተቋፃፂርዋ ተሓታትነት ዝበሃል ክትሓቶ ይትኽእልን ኢኻ ኣብ ባንክ ከይድካሲ እንድሕር ሕሳብ የብልክን ኢላትካ ብዚ ኖርማል ሕጂ ኤቲኤም ካርድ ሒዝና ከይድናስ ተጋግያታ ባንክ ሕሳብ የብልክን እንተኢላትንሲ ከይተመሳሓኩ እየ ዝውዕል ማለት እዩ ምንም ኣማራፂ ይብለን ኣብቲ ባንክ ከይድካ ገለመለ እዚ ሕጂ ሰብ ተኮይኑ ፅቡቅ እዩ ኤኣይ ተኮይኑ ግን ኣይሰማዕካኒ ፕሮግራም ድዩ ወላ ሓንቲ እሞ ከዓ እንድሕር ሰንትራል ባንክ ኮይኑ ኣብቲ ናይ IMF ቦታ ኮይኑ ዘመሓደረካ ኣሎ ኮይኑ መን ስለ ዝኾንኩ ኣነ ክሰምዓኒ ኣበየናይ ደረጃ ወሪዱ እዩ ክሰምዓኒ ዋላ ሰብ ይኹን ስለዚ እቲ መፅሓፍ ቅዱስና ዝብሎሲ እቲ ቀደም ኣይመስለናኒ ነይሩ እምብንብል ንኣቢ እንዳበልና ኢና መፂና ማሕተም ኣይቅበልን ንብል ግን ናት ኣይከኣልን ሃገር ክትኣቢ ትኽእል ህዝቢ ሰብ ክኣቢ ኣይክእል ዋላ ብጥሜት ይሙት ኢልካ እንትኾንካ ከዓኒ ካልእ ግዜ ክንምሃርዮ እቲ ኮንሲኩዌንስ ማለት እዩ if your funds are blocked you might have no way to challenge the decision እዚ ዝበልኩ እዩ no way እንታይ ኣምሲልካ ክትብሎ ኣይትኽእልን ኢኻ በቃ የለን ኣበይ ክትረኽቦም ዲጂታሊ በቃ ምስ ሓፂን ክትማጎት ኣይትኽእልን ኢኻ financial blackmail could be a political tool ስኻ ዝበልኩ ማለት እዩ ፖለቲካሊ ምስ ገንዘብ ዘይራኸብ ምስ ዕዳጋ ዘይራኸብ ንስኻ ይግዛእን ስለ ዝበልካ ንስኻ ይሰግድን ስለ ዝበልካ ጥራይ እንታይ ክበፅሓካ ይኽእል ማለት እዩ ግሎባል ኢንስታቢሊቲ ኤንድ ሬዚስታንስ እዚ እንታይ ከምፅእ ይኽእል ድሓረይ ምስ እንድሕር ኣምላኽ ፈቒዶ ምስ ካልኦት ሓዋት ኮይና ኣብ ራእይ ዮሃንስ ንእሽተይ ብዛዕባ እዚኣ ዕሙቕ ኣቢልና ክንሪኦ ክንፍትን ኢና ግሎባል ኢንስታቢሊቲ ማለት ዓለም ክትምርግጋእ ክትስእን ከምዚ ዝብለኩም ከይዳ ኣነ የብልክን ሰልዲ ተኢሎምንሲ ኣሽሓ ዝኾኑ ሰባት ከም የብልኩም እንተተባሂላስ እንታይ ኢና ክንገብር ሳች ኮንትሮል ውድ ሊድ ቱ ናበይ ክመርሓካ ይኽእል እዚ ሕጂ ይብላ ኣሎ ግሎባል ፕሮቴስትስ ሕጂ ባንጎዲላ ነዳዲ ከቢሩ ተባሂላ በዓል ኬንያ በዓል ሱዳን ፕሮቴስት ተቃውሞታት ንርኢ ኣለና እዚ ምስ በዝሐ ድማኒ እቲ ተቃውሞታት ክላዓል ሃንደበት ማለት እዩ ሕጂ ሰባት ኣይኮኑን ዘለዓዕልዎ እዚ ሕጂ ቶም ሃፍታማት ወይ ቶም ብመንግስቲ ደረጃ እዩ ክላዓል ዝኽእል ምክንያቱ እቲ ፀቕጢ ብመንግስቲ ደረጃ ስለ ዝኸውን እንድሕር እቲ ባንክ ሰንተር ኮይኑ እቲ ዲጂታል ባንክ ንብሎ ዘለና CDBC ተባሂሉ ዘሎ እንድሕር ደኣ ቆይሙ እቲ ተቃውሞውን ብደረጃ ዓለም ክኸውን ማለት እዩ ሳይበር ሬዚስታንስ ሳይበር ድማ ከም ትኩላትና መጥቃዕቲ ሳይበር ብዙሕ ግዜ ሰሚዕኩም ኣለኹም ሬዚስት ክገብርዎ ድማ ገለ ሰባት ዕድል ተረኺቦም ማለት እዩ ሬዚስት ክገብሮ ክፍትን እዮም people would turn to ሕጂ decentralized alternatives ሕጂ እቲ ሰብ ናብ ምንታይ እዩ ናብ ዕልዋ መንግስቲ ኣቢሉ እዩ ዝኸይድ በቃ ኣይንምእዘዝን ናብ ዝብል ክኸይድ እዩ ገለ ክፈጥር ክኽእል እዩ ምክንያቱ ኩሉ ነገሩ ሰብ ዘይኮነስ ኤኣይ እንድሕር ዳ ኮይኑ ዘመሓድሮ ወይ ድማ ሰብ ክነሱስ እንድሕር ዳ ዲክታተር ኮይኑ ኣብ ከምዚን ክበፅሕ ይኽእል እዩ ማለት እዩ ኢንተርናሽናል ሳንክሽንስ ኦር ዋር ሳልሳይ ኩናት ዓለም እዚ ኣብ መፅሓፍ ቅዱስና ኣርማጌዶን ዝብሎ ወይ ድማ ኩሎም ህዝቢ ኣት ኤንድ ኦፍ ዘ ዴይ ወይ ወዳ ቀዲመ ተዛሪበ እምበር ኩሎም መንግስታት ዓለም ኣንጻር ፀረ ክርስቶስ ክስለፉ እዮም ክዋግኡ ወይም ይብል መፅሓፍ ቅዱስ ዋይ ተዳኢልካ እዚ ሕጂ መፅሓፍ ቅዱስ ፈልጥ ሰብ ኣይኮነን ነዚ ዝትንትኖ ዘሎ ኣብቲ ሪፈረንስ ድሓር ክትሪእኹም ኖርማል ሰብ ግን ከምዚ ከምፅእ ክእል ይብላ ኣሎ ሕጂ እቶም ምሁራት በዚ ሳይድ እዚ ከምዚ ክመፅእ ክእል ይብሎ መፅሓፍ ቅዱስና ድማ ብትንቢት ካብ ኣምፅኦ ናበይ ገፅና ኢና ንኸይድ ዘለና might arrest if financial operations becomes global conclusion ሕጂ እዚ ኣኽዛዝምና እንከሎቲ እቶም ምሁራት ወይ ድማ ኣብዚ ክሪፕቶ ካረንሲ ክፍታታት ዘለዎም ምሁራት ዘምፅዎ ሓሳብ ሪሰርቸርስ ዘምፅዎ ሓሳብ ኣብቲ መወዳእታት ኢሎም ዲክታተር ኮንትሮሊንግ ዲጂታል ማኒ እንተ ደኣ ሓደ ዲክታተር ዝበሃል ወይ ድማ ሓደ ውልቀ መላኺ ነዚ ዲጂታል ማኒ ኮንትሮል ገይርዎ ኤትሬት ቱ ፍሪደም ትሬት በቃ ፍሪድ ነፃነት ዝበሃል ኮምፕሊትሊ የለን ምኻን ወይ ድማ ዕቃቢ ክህሉ ኣብ ናፅነት this scenario would be a digital dictatorship
ሕጂ ከምዚ ኣሲሩካ ወህኒ ቤት ኣየድልዮን እዩ እስር ቤት ምውሳድ ገለ ኣየድልየካን እዩ እቲ ነቲ ክሪፕቶ እንድሕር ነቲ ዲጂታል ማኒ ወይ ድማ ነቲ ሶፍት ገንዘብ ናትካ ዓፂካ ወዲእካ ተኣሲርካ ኣለካ ትበልዕ ይብልካ ትሰትይ ይብልካ ኣየድልየካን ምዕዳግን ምሻጥን የለን ክብል ከሎ መፅሓፍ ቅዱስ ሕጂ ስቕ ኢሉ ከመይ ገይሩ ብንብል ኢኻ ትብል ነርካ ግን ናት ኣይከኣልን በዚ ዓለም ትኸዶ ዘላ ማለት እዩ እሞ ከዓ ከምቲ ዓንተ ወይ ዝበልኩም ብዙሓት ሃገራት ብፍላይ እዚአን ካሪብያን ካንትሪስ ዝበሃላ ድን በዓል ስዊድን ዝበሃላ ድን ቻይና ኣብ ብዙሓት ከተማታት ኣተኣታትየላ ዓለም ተቐቢላቱ እያ ኦልሬዲ ነዚ ነገር እዚ ማለት እዩ where financial freedom, human rights and democracy are two severe risks. Severe risk ኢሎም ሓሊፎም ወሎቶም ሳይንቲስት ግን not all ምበልኩ ኣነ ነይረ እንተዝኾን ማለት እዩ ሪስክ በቃ ኣይከኣልን safeguards are essential. Digital currency should be decentralized. እዚ ሕጂ እንታይ ጌርና ንከላኸሎ እንዲሁ ግን I don't know ግን እቶም ምሁራት ዝበልዎ ግን ከም ዘለዎ ብበልኩም እየ እንታይ ዳ ሴፍጋርድ ነዚ ንምክልኻልሲ እንታይ ተገበርካ ይሓይሽ እዩ digital currency should be decentralized or democratically governed ኢሉ ሕጂ እንተተኻኢሉ ማለት ሕጂ ኣብቲ ብግዲ ሴንትራላይዝ ከውን ኣሎ ኢሎም በዓል IMFን ወርልድ ባንክ እንድሕር ተሰማሚዑ እዚ ከኣት is not a solution ኢሉ ይሓስብ ተተኻኢሉ ግን ፅቡቕ ሴንትራላይዝ ተዘይኮይኑ ሰብ በባዕሉ ክንቀሳቐሰሉ ተኽኢሉ እኮ ቅርሺ ማለት እዩ ዝኹን ዘሎ ፀገም የብሉን እንተተማእኺሉ እዩ ግን ከዓ ዋላ ብደረጃ ዓለማዊ ማእኸል ብደረጃ ሃገር እንተዘይተማእኺሉ ከዓ ገንዘብ ምዃኑ ይተርፍ ኣሎ ማለት እዩ ካልእ ናት ኮንስኮንስ ኣለዎ ከምዚ ኣብ በዓል ክሪፕቶ ሕጂ ንሪኦ ዘለና ኣብ በዓል ቢትኮይን ዝረአ ዘሎ ኣፕስ ኤንድ ዳውንስ ኣነ ኳ ብዙሕ ኣፍልጦ ብዛዕባ የብለይን ግን ከምኡ ከይኮን ስለ ዝፈርሑ እዮም እቶም ሴንተር ይማእከል ዝብሉ ማለት እዩ alternatives like cash or crypto must remain available as a check or power ሕጂ ክልቲኡ ቸክ መታን እቲ ዲክታተር ወይ ድማ ሰንተር ምስ ኮነ እሱ ጥራይ መታን ከይብሕቶሲ ጥረ ገንዘቡን ይሃሉ ናይ ውልቀ ሰባት ክሪፕቶ ካረንሲ ክሪፕቶውን ይሃሉ ሽዑ እንታይ ይብሎ ቸክ ባላንስ ክኸውን ማለት እዩ እዚ ተፈቲኑ እዩ ኣብ ብዛዕባ ወርቅን ወረቐት ክኸውን ከሎ ሰልሲ እቲ ወርቂ ከም ቸኪን ከም መትሕጃ ተፈቲኑ እዩ ግን ከ ዋላ ሓደ ኦቢ ዋላ ሓደ ክዕዘዞ ሰብ ኣይከኣለን ኩሉ ሰብ ገንዘብ ኣብ ምሕታም ይኣት እዩ ስለዚ ዲጂታል ምስ ኮነ ከዓ በዚ ተኣማሚና ተፈራሪምና ክንከይድ ኢና ክንብል ተኮይንና ከቢድ እዩ Many people, especially within Christian eschatology, see a strong connection between digital currency controlled by a global authority and the book of Revelation chapter 13. نابزي حجتا نعنا تدلينا كم تلفزيون مأزر سماي وي كم سنايت كم عقل قالت انتايم زولو زولو تم ليك اونتنا eschatologist ويدما ناي مود أسا زمن ممهران مصحف قدس ازي digital currency سي مستا انتي تقرا كرسوس بالسي فتصوم تحازالو يلم يمز عمر زلو كم تقدم حجي كدان كدان كلنا شدشان አለዎ ገለገለ ኢልና ክንዓቢ ከለና እቶም ናይ መጽሓፍ ቅዱስ ምሁራት ብዙሕ ኣይቅበሉናን እዮም ነይሮም ሓቆም እዮም ከዓ ዋላ ሓንቲ ትርጉም የብሉን ሕጂ ግን ዋላ ሰብ እዮም ተጨኒቆም ዘሎ እዚ ዲጂታል ካረንሲ ዝበሃል ዘሎ ምስ ራእይ 13 ፍጹም ዝኾነ ምትሓዝ ኣለዎ ኢሎም ይኣምኑ እዮም ንዓ እታ ራእይ 13 ካብ 16 ካብ 17 ብትግርኛ ከተንብቧ ትኽእሉ ኢኹም ምሻጥ ኣይከኣል ባርያ የለ ጭዋ የለ ገለ የለ ኩሉ ክሸይጥ ይኹን ክዕድግ ኣይክእልን እዩ ዝብለና ኣንብቦ ኢኹም a beast rising from the sea ሕጂ እንታይ ዝብል ኣት ሓደ ካብሲ ካብ ባሕሪ ዝወፅእ ኣራዊት ይልወሎ እንታይ እዩ ዝገብር ጋቨርንመንት ሲስተም ነቲ ናይ መንግስታዊ ነገራት ኮንትሮል ዝገብር ባሕሪ ስለ ዝበለ ኣህዛብ ማለት እዩ ይድብለና ስለዚ እዚ እቲ ቢስት እቲ ኣራዊት ካብ ባሕሪ ዝወፅእ ወይ ካብ ኣህዛብ ዝወፅእ እንታይ ዝገብር a powerful political or government system ሲስተም እዚ ዝበሃል ዘሎ ሓደ ኣራዊት ኣይኮነን ወይ ድማ ሓደ ገበል ኣይኮነን ናይ ጋቨርንመንት ሲስተም ናይ መንግስታት ሲስተም እዩ ኢሎም እዮም ዝኣምነቶም ናይ ኢንድ ታይም መምሃራን ወይ ድማ ተምሃሮ a second beast ካልኣይ ኣራዊት ከዓ ይብሉ often interrupted as a false prophet or religious power እቲ ካልኣይ ድማ ሃይማኖታዊ ትሕዝቶ ኣለዎ ወይ ድማ ኣብ ሃይማኖታት ኣብ ሓንቲ ቸርች ዝዓይ እዩ ኣብ ዝሓለፈ እንታይ ኢለኩም ነይረት ዝክርቶ ኮንኩም ኣብ ዱባይ ሓደ አብርሃሚክ ናይ አብርሃም ሪሊጅን ናይ ደቂ አብርሃም ዝበሃል ሓደ ነገር ተሰሪሑ ኣሎ ኣብ ዱባይ አቡዳቢ anyway ኣብ ሓዲ ሕጂ ተሰሪሑ ኣሎ ስታይ ሕጂ ኣስላማይ ክርስቲያናይ ጁ ገለመለ ሽግር ይብልና ንሕና ደቂ አብርሃም ኢና እስኹም ኢየሱስ ባል ተሓድጉ እስኹም መሐመድ ባል ተሓድጉ እስኹም ከዓ ሓደ ኣምላኽ ባል ተሓድጉ ኣብ ሓደ ክንገብር ንኽእል ኢና እዚ ከዓ ሰላም ክበና እዩ ነዚ ድማ መን ከይዲ ባሪኽዎ እንተላይልና ፖፕ ናይ ካቶሊክ ቤተክርስትያን
ናይቲ ናይ አቡዳቢ ሻኽ መፂኦም ንኩሉ ተቐቢሎሞ ዲክለሬሽን ወፂኡ ገለ መለ ሕጂ እቲ ናይ ሃይማኖት ትካል ከማንሲ ምዚ ሲስተም እዚ ክተሓባበር ተኽእሉ አሉ ሕጂ ንካቶሊክ ኣይኮንኩን ብሌም ዝገብር ዘለኹ ኤንወይ ግን ሓደ ሲስተም ክህሉ ይሽዑ ካቶሊክ ድዮም ሙስሊም ድዮም ዋላ ንሕና ፕሮቴስታንት ዲና ኣይፈልጥን ግን ሓደ ሃይማኖታዊ ትካል ምዝ ዝሰማዕሲ ብግዲ ኣሎ እዩ ዝብለና ደማርክ ኦፍ ዘ ቢስት ድማ እቲ ማሕተም ወይ ድማ እቲ ናይ ፀረ ክርስቶስ ማሕተም ድማ ክትሸይጥን ክትዕድግ ከም ዘይትኽእል እዩ ዝነግር ኣብ ራእይ 16-17 በዚ ንሪኦ ዘለና ዲጂታል ካረንሲ ከዓኒ ንኣብነት ሕጂ ብዛ ዘለና ኣብዛ ሳልሳይ ዓለም ኣብ ዘለና ዓዲ ከማንሲ ኩሉ ገንዘብና ተኣሽሙ እዩ ኣብ ባንኪ ብባንኪ ኢና ንገዝእ ንዕድግ ገለመለ እቲ ካሽ እንዳጎደለ እዩ ዝኸይድ ዘሎ ኣብ መወዳእቱ ክጠፍእ ዲስኣፒር ክኸውን ኣብታ ባንኪ ሕጂ ንኣብነት ቀያሕ ስለ ዝኾንኩ ወይ ፀላም ስለ ዝኾንኩ ፀለምቲ ከይሸጡ ከይዕድጉ እንተደኣ ተባሂላ ሲዝ ጠጠው ኢሉ ኣሎ ማለት እዩ ዋላ ወርቂ ሃሊና እንዳመን ከይደ ክሸጡ ብናይ ገንዘብ ማለት ስለዚ እዚኦም እቶም ናይ ኢስካቶሎጂ ምሁራት ዝዛረቡ ኣብዚ ቀሲልኩም በዓልኩም ከተንብቦ ኢኹም እቲ ናይቲ ዲጂታል ካረንሲ ግሎባል ኮንትሮል ኦፍ ኮመርስ እቲ ብዓብዩ እሲ ንዓለም ደረጃስ ብሓደ ናይ ዕዳጋ ማእኸል ምቁፅፃሩ ክከኣል እዩ ይብሉ እሳቶም ዲጂታል ካረንሲ ኣላውስ ኤ ጋቨርንመንት ኦር ግሎባል ፓወር ቱ ኮንትሮል ሁ ኬን ባይ ኦር ሴል ሕጂ ምሻጥን ባርያ ይኹን ጭዋ ይኹን ኢሉ ኣብቲ ራእይ ዮሃንስ ኣጠቃሊሉና ኣሎ ኣብዚ ከዓ እንታይ ይብለና ኣሎ ዝኾነ ክሸይጥን ክገዝእን ዝኽእል ሲ በቲ ሰንትራል በቲ ማእከላይ መንግስቲ እዩ ዝምእከል ምክንያቱ ታንክን ባንክን ኣብ ኢዱ ኣለዎ ማለት እዩ ድሕሪ ገንዘብ ሒዝካ ኩሉ ነገር ሒዝካ ኣለኻ ስለዚ በቲ ግሎባል በቲ ብዓለም ደረጃ ተቋፃፂሩ ዘሎ ብኡ እዩ ክምእከል ካልእ ማርክ ኦን ሃንድ ኦር ፎር ሄድ ኣብቲ እቲ ማሕተም ድማ ኣብ ግንባርካ ወይ ኣብ ኢድካ ይብል ሲምቦሊክ ኦር allegiance possibly linked to digital ID biometrics or implemented chips እዚኦም ኣብ ዝሓለፈ ዝተዛረብናሎ ከመይ እዩ ክኸውን ዳኣ እቲ ማሕተም ፀፀዊዖም ድማ ኣብ ግንባርካ ክገብሩካ ትቀደምኩም እዩ ዝመስለና ነይሩ ቀበሌ ትፅዋዕ ይገብሩልካ ተኣቢ ገለ ትገብር ግን ከምኡ ኣይኮነን ሕጂ ዲጂታል ኣይዲ ኣለና ሁላትና ዲጂታል ኣይዲ ኣለና ድሕሪ ዲጂታል ኣይዲ ባዮሜትሪክ ኣይዲ ዝበሃል ኣሎ ባዮሜትሪክ ሕጂ ነዞም ናይ ስደት ዝኸዱ ሰባት ይገብሩ እዮም ባዮሜትሪክ ቴስት ዝበሃል ነገር ኣሎ ድሓር ከዓ ኢምፕሊመንት ኣብ መወዳእትኡ ግን ፓስፖርት ኣይንቕበልኒ ካብ ዓዳ ዓዲ ናብ ሓደ ዓዲ ክትከይድ ኩሉ ኢንፎርሜሽናትካ ኣብታ ማይክሮቺፕስ ክኣቱ ኣለዎ ተተባሂሉ ኣማራፂ ይብልካን ኣብ ነብስካ ክትቅበሎ ኢኻ ክትነብር ስለ ዘለካ ማለት እዩ እዚ ትፍርሖም ዘሎ እዚ ሕጂ ምስቲ ሴንትራል ባንክ ዝበሃል ዘሎ ሲ ምትሕሓዝ ክህልዎ እዩ እዚ ድማ ልክ ኣብቲ ኣብ ራእይ ዮሃንስ ተፃሒፉ ዘሎ ምስኡ ይተሓሓዝ እዩ ባይዘወይ ንሕና ኣይንፀሎን ኢና ጎይታ ክመፅእ ስለ ዝኾነ ግን ነቲ ካልእ ሰብ ንምጥንቃቅ ተባሂልና ኢና ንዛረብ ዘለና እምበር ዋላ እንተደኣ እቲ ቤተክርስትያን ሰለስተ ራእያ እንዲ ዘሎ ገሊኡ ሰብ ኣብቲ መከራ ኣይተርክብ ናይ ቤተክርስትያን ክትንጠቕ እያ ዝብሉ ምሁራት ኣለው ኣብ መንጎ ክተርክበሉ እያ ዝብሉ ኣሎ ኣብ መወዳእታ እያ ትንጠቕ ዝብሉ ኣሎ ውጪ ብዝኾነ ይኹን ዘጨንቕ ኣይኮነን ንቤተክርስትያን ውጪ ዋላ ኣብቲ መከራ እንተሃለወት ከምሲ ኣብ ግብፂ ሲ እንታይ ነይሩ ኢልና ኣለና እቲ ኩሉ መከራታት ማይ ክቅየር ከሎ ሃመማ ክመፅእ ከሎ ገለ ኩሉ መከራ ግብፂ ኮንኩን ደቂ እስራኤል ኣይትንክፈውን እዩ ነይሩ ስለዚ ንቤተክርስትያን ኣይክትንክፋን ዋላ ተሃሉ እንተተነጢቃ ከዓ እቲ ዝበለፀ ማለት እዩ ሕጂ ስለምንታይ ኢና እዚ ንምክሮ ዘለና ሲ እቲ ህዝብና መታን ካብ ብሕጂ ከምልጥ መታን ካብ ብሕጂ ናብ ጎይታ ክፅጋዕ መታን ካብ ብሕጂ ናብ ክርስቶስ ክመፅእ እዩ እዚ ኩነታት ክዛረበሉ ደልየ ዘለኹ ፎርስድ ኮምፕላይንስ ሶሪ ናብ ካልእ ሽፍቲ ገይረ systems could deny access to food, medicine, job unless you agree to their rules. ሕጂ ክትሕከም ኣይትኽእል ምግቢ ክትዕድግ ኣይትኽእል ገለ ይትኽእል ነቲ ሕጂ ንኣብነት ሕማቕ እዩ ኣይኮንኩን ዝብል ዘለኹ ኣብ ዓድና ናሽናል ሰርቪስ ዘይወድእ ሰብ ስራሕ ኣይቁፀርን ንብል ኣለና ንኣብነት ሕጂ ናሽናል ሰርቪስ ኣይተበረሃኒ እንተደኣ ኢልካ ስራሕ እውን ኣይበረሃካን እዩ ማለት እዩ ከምኡ እዩ ብቐሊሉ ሕማቕ እዩ ፅቡቕ ኣይኮንኩን ዝብል ዘለኹ ናሽናል ሰርቪስ ግን ንኣብነት ሕጂ ነቲ ናይቲ ቢስት ሲስተም ወይ ናይቲ ፀረ ክርስቶስ ሲስተም እንተደኣ ደይተቐቢልካዮ ምግቢ የላ መድሃኒት የላ ገለ የላ ኩሉ ነገር የብልካን ማለት እዩ ዝኸውን ዘሎ rich and poor, free and slave. ሕጂ ኩሉ ባርያ ይኹን ጭዋ ኢሉ ለፍቲ ራእይ total control regardless of social status. Everyone must comply. ሕጂ ኣነ ወዲ ነገስታት እንዴ ኣነ ወዲ ንጉስ ስዑድያ እንዴ ኢልካ ምውፃእ ዝበሃል ነገር የለን ባርያን ጭዋን ሃብታም ድኻን ኢሉ ኣሎ ኣብ ራእይ ዮሃንስ ዘሰይም እዚ ዲጂታል ካረንሲ ድማ ምስ ዲጂታል ኣይድናትካ ስለ ዝተሓሓዝ ጭዋን ባርያን ዝበሃል ነገር የለን
كمان ከምዞም እንስሳ ጥራሕ ነፍሶም ዝኸዱ ሰብ ክትኮን ከማኒ ሓይሻ ኣብቲ በረኻ ሳዕሪ እንዳበላዕኻ ኢኻ ነርካ ሳዕሪ ምብላዕኻ ድኽልክለካ የለን ማለት እዩ a world where a dictator controls digital money could make revelation certain and እነዚኣ ሕጂ እንትሕራ ዲክታተር ሰብ ነቲ ተቆጻጺርዎ ኮይኑ እዚ ራእይ 13 ዘሎ ንኽፍጸምሲ ምንም ሽግር የብሉን ይብሉ ኣለዎም እኔም እዚኦም ስካቶሎጂስት ወይ ድማ ናይ መወዳእታ ዘመን ዘጽንዑ ተምሃሮ መጽሓፍ ቅዱስ ማለት እዩ it is a literal or symbolic prophecy ሕጂ ኩላትና ኣመንቲ በዚ ኩሎም ናይ መጽሓፍ ቅዱስ ምሁራት በዚ ሓሳብ እዚ ይሰማዕ ማለት ኣይኮነን ንኣብነት ኣብ ናይ ካቶሊክ ቴዎሎጂያንስ ኣሎ ኦርቶዶክስ ቴዎሎጂያንስ ኣሎ ኣብ ኢቫንጀሊካል ቴዎሎጂያንስ ፔንቴኮስት ማዓት ቴዎሎጂያንስ ኣለዉ ነናቶም ሕጂ ሰለስተ ዓይነት ኣረኣእያ ኣለዎም ናይ ሰለስቲኦም ኣረኣእያ ክነግረኩም እየ ሽዑታናት ኣረኣእያ ድማ ኣብቲ መወዳእታ ሳማራይዝ ገብራ እየ እቶም ቀዳሞት እንታይ እዮም ዝብሉ revelation 13 is a future literal event possibly involving digital currency ወይ ድማ AI global governance ይብሉ እዞም ቀዳሞት እዞም ኣነ እዚኦም ዝሰማማዓሎም እዚ ዲጂታል ካረንሲ ዝበሃል ዘሎ እዚ ዲጂታል አይዲ ገለመለ ዝበሃል ዘሎ ፖሲብሊ ናይ ግድ ሞር ኦር ለስ ወይ ድማ ክኸውን ዝኽእል ምስ ናይ ማርክ ኦፍ ዘ ቢስት ወይ ናይ መወዳእታ ዘመን ምስኡ ምትሓዝ ኣለዎ ይብሉ እዞም ፊቸሪስት ዝበሃሉ ማለት ፊቸሪስት ዓይነት ኣረኣእያ ዘለዎም እቶም ፕሪ ተሪስት ዝበሃሉ ድማ ሓደ ዓይነት ቴዎሎጂያንስ ካሎ እሶም ከ እንታይ ይብሉ revelation 13 was fulfilled in past እዚ ቀደም ሓሊፍ እዩ ኣብ ናይ ሮማን ኢምፓየር እንታይ ገይሩ ነይሩ እንድሕር ንዕኡ ዘይተኣዚዝካ እንድሕር ዳ ዘይሰጊድካ ብዙሕ መከራታት ኣብ ህዝብታት የብፅሕ ነይሩ ብዓብዩ እውን ኢየሩሳሌም እውን አንዲድዋ ነይሩ ኣጥፊእዋ ነይሩ ገለ ኢሎም ስለዝሓስቡ ሓሊፍ እዩ ኦልሬዲ ሮማን ገይርዎ እዚ ሕጂ ዲጂታል ገለ ዝበሃል ዘሎሲ ምስ ሪቨሌሽን ምስ ራእይ ዮሃንስ ምርክብ የብሉን ስኢልኩም ትፈርሑ ዘለኹም ስኢልኩም ተቐበልዎ ኢሎም እዮም ዝብሉና ዞም ፕሪቶሪስ ግን ከ እንታይ እዮም ናይ መጽሓፍ ቅዱስ ምሁራት እዮም ሲምቦሊክ ቪው ከኣለዎ እቶም ምልክት እዩ ዝብሉ ድማ እቲ ማርክ ድወት ቢስት ገለ ዝብል ዘሎሲ ከምዚ ኣሎጎሪዝም ከምዚ ስቁኢልካ ንምልክት ዝብል ዘሎ እምበር ናይ ብሓቂ ማለት ኣይኮነን ስለዚ በቃ ሲምቦሊ ይብሉ the beast and the mark are metaphor for allegiance to corrupt systems እዚ ከምዚ ምስቶም ናይ ፊቸሪስት ኣይሰማምዑን ዘለዉ ጂኦም ሰለስተ ኣረኣእያ ኣለዉ ኣነ ምስቶም ፊቸሪስት ይሰማማዕ but many modern believers say መብዛሕትኦም ሕጂ ኣብዚ እዋን ዘለዉ ኣመንቲ እንታይ ይብሉ ሕጂ እዚኦም ምሁራት መጽናዕት መጽሓፍ ቅዱስ ኣይኮኑ ከምዚ ኸማይ ኣነ ሕጂ ናይ ኢስካቶሎጂ ናይ መወዳእታ ዘመን ተምሃሪት ኣይኮንኩን ከምቶም ኩሎም ሰባት ግን እንታይ ይብሉ ከምዚ ኸማይ the theology now exists to fulfill this prophecy literally for the first time in history እዚ ኣብ ታሪክ ንመጀመርያ ግዜ ዘጋጠመ እዩ ዝብል መብዛሕትኡ ሰብ ከምዚ ዓይነት ዓለም ብሓንቲ ማእከል ክትቆጻጸረሉ ትኽእል ሲስተምስ ንመጀመርያ ኣብ ዓለም ዝርአ ዘሎ ሮማን ኢምፓየር ነይሩ ኣብ ሮማን ኢምፓየር ኮሽፉ ነይሮም ወለድና ውግዕ ዓድዋ ነይሩ ንኣብነት ፕሮቴስት ትገብሮ ትዋግኦ ብዙሓት ሃገራት እንግሊዝን ጣልያን ስዒርዎ ሕጂ እቲ ሮማን ኢምፓየር ሙሉእ ዝኾነ ኢምፓየር ሙሉእ ዝኾነ ንግስነት ኣይነበረን ንገዛ እርሱ ኣብቲ ውሽጢ ዓዱ ማዓት ሽግራት ነይሩ ኣመንቲ ንገዛ እርሶም ክርስትና ይጸልእ ነይሩ መጀመርያ እቲ ቀደም ዝነበረ ማለት የሳድዶም ገለ ነይሩ እሶም ግን ኣብ በዓቲ ኮይኖም ክርስትናኦም ይቕጽሉ ነይሩ ስለዚ ሙሉእ ብምሉእ ኮንትሮል ኣይነበረን ኣብ ታሪክ ንመጀመርያ ግዜ ክስጋዕ ክንዲዚ ምእኩል ዝኾነ ምቁጽጻር ከቋጻጽረካ ዝኽእል ዝመጽእ ዘሎ ንመጀመሪኡ ስለ ዝኾነ እዚ ማርክ ኦፍ ዘ ቢስት ወይ ድማ ናይቲ ኣራዊት እዩ ንብል መብዛሕትአና why this matters to believers እሞ እንታይ ንኣመንቲ እንታይ ክትብልና ዘለኺ ክትብሉ ትኽእሉ ኢኹም ከምኡ ሓቲቶም ኣለዉ ኣብዚ ከምዚ ትሪእዎ ዘለኹም ኣብዚ ፓወርፖይንት ሲስተም moral decisions may be tied to economic access ኩሉ ሞራልካ ገለመለ ኻንሲ ምስ ኢኮኖሚ ተተሓሒዙ ምስ ቅጫን ጣይታን ተተሓሒዙ trust in human systems will be tested እምነት ደቂ ሰባት ኣብዚኣ ክትፍተን እያ ሕጂ ስጋዕ መወዳእታ ዝዕገስ ይድሕን ኣብ መጽሓፍ ቅዱስና ይብል ስጋዕ መወዳእታ ኣብቲ መወዳእታ ኣብ ራእይ እንተ ደኣ ርኢናዮ ኸማን እዚኣቶም ካብቲ ዓብዪ መከራ ዝመፁ እዮም ይብል ሕጂ ካብቲ ዓብዪ መከራ ማለት እምነት ወዲ ሰብ ብጣዕሚ እያ ክትፍተን ኣይተዓድግን ኣብዚኣ ኸማን ሕጂ ናይ ባንክ ቡክ ተደይብልና ገለገለ ተሲእንካ ንምንታይ ኢኻ ትጭነቕ ኣብ ኤውሮጳ ኣብ ገለ ዘለኹም ከዓ ኣግደፍዎ ኣብቲ ሲስተም ተዚኣትኩም ንምንታይ ከም ትጭነቑ እምነት ኣብዚኣ እያ ዘላ ኣብዚኣ እያ ትፍተንታ እምነትካ ኢሎም ይሓስቡ
true worship and alliance to God may require resisting a global financial ንኣምላኽ ከተምልኾ ትኾንካ ሕጂ ኣብዚኣ ገንዘብ ባዕሉ ፈልጥ እንጌራ ባዕሉ ፈልጥ ክትብል ክትክእል ኣለካ እቲ ደሰክፈካ ግን እዚ ሕጂ ንምሃሮ ዘለና ናይ ፕሮስፐሪቲ ናይ ብልጽግና ናይ ምስላጥ ወንጌል ምዚኣ ከመይና ከነተዓርቃ ኣሳይመንት ንዓኹም ይሓድገልኩም ኣብ መወዳእታ ፋይናል ቶትስ እንታይ ኢሎ whether trial or symbolic revolution ዝኾነ ይኹን revolution 13 warns about a system where obedience to worldly power is required to participate in economic life ፈቲና ጸሊእና ዋላ በትንእመን ዓለምናስ ናብ ሓደ ንጉስ ትጥቕለላ ኣላ ከምዚ ማልቲ ተኣሽሙ ብዙሓት ኣማልክቲ ከም ድሌትካ ሕጂ ንኣብነት ቻይና ገለመለ በዚ ስለ ዝወፀት ንዶላር ዝቃወም በዚ ስለ ዝወፀ ዓለም ናብ ክልተ ናብ ሰለስተ ማዕቀል ኣላ ኢልና ንሓስብ ሰላም ከም ኢኮኖን ደሎ ብዲጂታል ኣቢላ ናብ ሓደ ዓለም ትመጽእ ደላ እዚ ኒው ወርልድ ኦርደር ዝበሃል ዘሎ ገለ ሰባት ናብ ድሌትካ ዝኸይድ ክብሎ ከለው ግን ከዓ እዚ ኒው ወርልድ ኦርደር ዝበሃል ዘሎ ናብ ሓደ ኮንትሮል ናብ ሓደ ጸቃጥ ዝኾነ ስርዓት ዘእትወና እዩ this is why Christians are question about digital currency that could be centrally controlled especially by undemocratic powers እንድሕር ደኣ ሕጂ ስኢልካ እንዲ undemocratic power ከይሕዝዎ እዮም ዝፈርሑ ዘሎ ኣይኮነን ዲሞክራቲክ ሓዞ ገለ ሓዞ ኣብ መወዳእታ ሰብ ምዃኑ ኣይተርፎን እዩ ማንም ይሓዞ ማንም ኣብ መወዳእታ ነቲ ቢስ ከረክቦ ምዃኑ ኢና ንርኢ እግዚአብሔር ይመስገን ሶርስ ኣብዚ ክትርእይዎ ትኽእሉ ኢኹም ሂቦኩም ካበይ ኣምፂኽዮ ከይትብሉኒ ኣብዚኣ በጃኻትኩም በዓልካትኩም ውሰድዎ ኢኹም ኣብዚ ፓወርፖይንት እኒሄለኩም እዚ ሶርስ ግሎባል ገለ ኢኮኖሚክ ገለ ዝብል እቲ ተኣሽሙ ናብኡ ኣለኩም እቲ ዌብሳይት ኣሎ ስጋብ ኣብዚ እግዚአብሔር ይባርኽኩም ቤተክርስቲያን ኣብዚ ሰዓት እዚ ክትዳለወሉ ዝግባአ ሰዓት እምበር ገንዘብ ትእክበሉ ገለ ኣይኮነትን ቃል ኣምላኽ ትእክበሉ ምስ ኣምላኽ ትዕረቐሉ ሰዓት እዩ እቶም ኣብ ክርስቶስ ዘለኹም እቶም ንጎይታ ከም ናይ ግሊ መድሓኒኹም ዝተቐበልኩም ኸ እዚኣ እታ ናይ መወዳእታ ሰዓት እያ ይብል ብዙሓት ምሁራት መጽሓፍ ቅዱስ ድማ ምስ ናተይ ሓሳብ ይሰማምዖም ንዑ ናብ ጎይታ ሕጂ ናብ ጎይታ ክትመጹ ትደልዩ እንተዳልኩም ከም ደድሕረይ ክጽልዩ ድማ ይሓተኩም እግዚአብሔር ኣምላኽና ነመስግነካ ኣሎና እዛ ሰዓት እዚኣ ስቂላ ዝመጸት ሰዓት ኣይኮነትን ሕጂ ነዚ ቃል እዚ ዝሰምዑ ዘለኹም ስቂላ ኣይኮንኩን ንስኻ ደሊኻኒ ኢኻ እሞ ኣቦና ባኻ መጽእ ኣለኹ ጎይታዬን መድሓኒን ገይረ ክቅበለካ ድማ ፈቴ ኣለኹ ንዓለምን ንሰይጣንን ንኩሉ ጥበብን ይኸሕዶ ኣለኹ ንዓኻ ንጎይታዬን መድሓኒን ኢየሱስ ክርስቶስ ገይረ ይቅበለካ ኣለኹ ስለይ ሞትካ ኣብ ቀራንዮ ተገሪፍካ ተንሲእካ ድሓሩን ክትመጽእ ኢኻ ኣብቲ ምጻእካ ድማ ክዝክረኒ ኢኻ እሞ የመስግነካ ኣለኹ እንሆሎ ማዓንቲ ልበይን ኢደይን ናባኻ ኣልዒለ ይቅበለካ ኣለኹ ኣሜን እዛ ጸሎ እዚኣ ምሳይ ዝጸለኹም መጽሓፍ ቅዱስኩም አንብቡ ኣብቲ ኣብ ከባቢኩም ኣብ ዘሎ ሕብረት ድማ ሓቢርኩም ምስ ተገልገሉን ኣገልግሉን እግዚአብሔር ይባርክኩም ከመስግነካ